ኣልሓምዱሊላህ ወሰለላሁ ወሰለማ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ብዛዕባ ናይ ሙሳፍር ክንደይ መዓልቲ እዩ ቀስር ዝሰግድ ንዝብል፣ ኣወለን ሙሳፍር እንተ ደኣ ኮይኑ፣ ኣብ መንገዲ እንተ ደኣ ይጓዓዝ ኣሎ ኮይኑ፣ ቀስር ክገብር ወጀምዕ ክገብር ይፍቀዶ እዩ። ኣብቲ ጉዳይ ወይ ኣብቲ ቦታ ዝገይሽዎ ዘሎ እንተ ደኣ በጺሑ ግን ቀስር ክሰግድ ይፍቀዶ እዩ፣ ጀምዕ ክገብር ግን ኣይፍቀዶን እዩ። ብማዕና ጀምዕ ዙህርን ዓስርን መቕሪብን ኣልዕሻን ማለት እዩ። ቀስር ድማ እተን ኣርባዕተ ረክዓ ዝነበራ ክልተ ረክዓ ጌርካ ክትሰግደን። ኢዘን ክልተ ረክዓ ጌርካ ክትሰግድ ኣብቲ ገሽካዮ ዘለኻ ይፍቀደካ እዩ። ኣብ ዑለማ ኺላፍ ኣሎ ክሳብ ክንደይ እየን ንዝብል፣ ላኪን ጅምሁር እቶም ዝበዝሑ እንታይ እዮም ድብሉ፣ እንተ ደኣ ካብ ኣርባዕተ መዓልቲ ንላዕሊ ኮፍ ትብል እንተ ደኣ ኮይንካ ኣብቲ ገሽካዮ ዘለኻ ሙሉእ ትሰግድ። እንተ ደኣ ኣብ ውሽጢ ክልተ መዓልቲ ሰለስተ መዓልቲ ግን ትመለስ እንተ ደኣ ኮይንካ ግን ቀስር እንዳገበርካ ክትሰግድ ትጸንሕ እሞ ብድሕሪኡ ክሳብ ትምለስ ድማ ጀምዕን ቀስርን ትገብር። ኣብ ቦታኻ ምስ ተመለስካ ከምቲ ልሙድ ዝኾነ ሰጋግዳኻ ትሰግድ። ወላሁ ኣዕለም ወሰለላሁ ወሰለማ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለማ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኣብ ግዜ ሞት ኣብ ዝስምዓሉ ኣብዚ ናይ ጉሩባት ገለ ስእሊ ናይ ብኽያት ይለኣኽ እሞ እንታይ እቲ ቅኑዕ ክኸውን ዘለዎ ዝብል ሕቶ ኣሎ። ጠብዓን እቲ ክኸውን ዘለዎ ነቲ ሰብ ሞይትዎ ዘሎ መጸናንዒ ዝኸውን ቃላት ሰብሪ ክገብረሉ ዝኽእል ብኡ ጌርካ ኢኻ ተዕዝያ ክትገብር ደለካ ማለት እዩ። ጠብዓን ኢሕዳ በናቲሂ ነቢ ዓለይሂ ሰላቱ ወሰላም ገለ ካብ ደቆም ውላድ ዝሞተን ምስ ሰምዑ ሓደ መልእኽቲ ልኢኾም። ንሱ ድማ እንታይ እዩ? ኢና ሊላሂ ማ ኣኸዝ ወለሁ ማ ኣዕጣ ወኩለ ሸይእን ዒንደሁ ቢኣጀሊን ሙሰማ ዝብል፣ ማለት ኩላትና ካብ ረቢ ኢና፣ ናብኡ ድማ ንምለስ ኢና። እቲ ዝሃበ ድማ ረቢ ናቱ እዩ ዝወስድ ዘሎ። ኩሉ ነገር ድማ ኣብ ግዜኡ ደኣ ዝኣክል ደምበር ንኩሉ ዘርክብ ሞት ምዃኑ ዝገልጽ መጸናንዒ ዝሃብዎ ነቢ ዓለይሂ ሰላቱ ወሰላም። ከምኡ ኢኻ እቲ ዱዓታት ንዑ ሰብሪ ከግብሮ ዝኽእል ኢኻ ክትጥቀም እቲ ዝበለጸ ማለት እዩ። ጠብዓን እታ ዝበለጸት ይብሉ ዑለማ እዛ ነቢ ዓለይሂ ሰላቱ ወሰላም ኢና ሊላሂ ማ ኣኸዝ ወለሁ ማ ኣዕጣ ወኩሉን ዒንደሁ ቢኣጀሊን ሙሰማ ዝበልዎ፣ ፈልተስቢር ወልተሕተስብ፣ ሰብሪ ግበር፣ እሕቲሳብ ግበር ዝብል እዚ ኢታት እዩ እቲ ዝበለጸ ይብሉ። ካሊእ ከምኡ ደኣ መሰለ ኣሕሰነ ላሁ ዓዛኣክ ወጀበረ ሙሲበተክ ወገፈረ ሊመይተክ ዝብል ጽቡቕ ጽቡቕ ቃላት ዘለዎ ጌርካ ከተጸናንዖ እዚ እቲ ዝበለጸ። ወላሁ ኣዕለም ወሰለላሁ ወሰለማ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለማ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኣርካን ናይ ሰላት ብሕጽር ዝበለ መግለጺ እየን ዝብል ሕቶ ቀሪቡ ኣሎ። ጠብዓን እዘን ኣርካን ናይ ሰላት እዚኣተን ካብ ሓዲስ ኣብ ቡኻሪ ዘሎ ሓዲስ ኣቢ ሁረይራ፣ ሓዲስ ኣልሙሲእ ሰላተሁ ኣው ኣልሙሲእ ሰላቲሂ ዝብል ካብኡ እየን ተወሲደን። ንሱ ድማ እንታይ እዩ? ኣነ ረሱለላሂ ሰለላሁ ዐለይሂ ወሰለም ደኸለ ልመስጂድ ፈደኸለ ረጁሉን፣ ነቢ ዓለይሂ ሰላቱ ወሰላም መስጊድ ኣትዮም፣ ሓደ ድማ ሓደ ሰብኣይ መስጊድ ኣትዩ፣ ፈሰላ፣ እቲ ሰብኣይ ሰጊዱ መጺኡ፣ ፈሰለመ ዐለ ነቢይ ሰለላሁ ዐለይሂ ወሰለም፣ ንረሱል ዓለይሂ ሰላቱ ወሰላም ሰላም ኢልዎም፣ ሰላሙ ዐለይኩም ኢልዎም። ፈረደ ነቢ ዓለይሂ ሰላቱ ወሰላም ሰላም መሊሶምሉ፣ ወዐለይኩም ሰላም ኢሎሞ፣ ወቃል እርጅዕ ፈሰሊ ፈኢነካ ለም ቱሰሊ። እምበኣር ተመለስ ስገድ ኢኻ፣ ኣይሰገድካን ኢሎሞ። እቲ ሰብኣይ ተመሊሱ፣ ፈረጀዐ ዩሰሊ ከማ ሰላ፣ ከምታ ቀዳመይቲ ኣሰጋግዱ ከምኣ ገይሩ ሰጊዱ ናብ ረሱል መጺኡ፣ ثم جاء فسلم على النبي صلى الله عليه وسلم፣ መጺኡ ድማ ሰላሙ ዐለይኩም ኢልዎም። ፈነቢ ዓለይሂ ሰላቱ ወሰላም ወዐለይኩም ሰላም ኢሎም፣ ፈቃል እርጅዕ ፈሰሊ ፈኢነካ ለም ቱሰሊ ኢሎሞ። ተመለስ ስገድ ኢኻ፣ ኣይሰገድካን ኢሎሞ ሰለስተ ግዜ። ደሓር ኢልዎም እቲ ሰብኣይ፣ ወለዚ በዓሰካ ቢልሓቅ፣ በቲ ኣላህ ስብሓነሁ ወተዓላ ብሓቂ ዝለኣኸካ ይምሕል ኣለኹ፣ ማ ኡሕሲኑ ገይረሁ፣ ብጀካ እዛ ዝረኣኹምኒ ኣሰጋግዳ ተዘይኮይኑ ካሊእ ዝኽእሎ የብለይን፣ ፈዓሊምኒ፣ ዓልሙኒ ኢልዎም። ደሓር ነቢ ዓለይሂ ሰላቱ ወሰላም ዓሊሞሞ። ሕጂ ዘን ዝዓለሞ ነቢ ዓለይሂ ሰላቱ ወሰላም እዚኣተን ተን ቀንዲ እየን። ምኽንያቱ ኣይሰገድካን ስገድ ኢሎም መሊሶሞ። እሞ ክዕልምዎ ከለዉ እዚኣተን እምበኣር ክንጥንቀቐለን ዘለና እየን። ነቢ ዓለይሂ ሰላቱ ወሰላም እንታይ ኢሎሞ? ኢዛ ቁምተ ኢለ ሰላቲ ፈከቢር። ናብ ሰላት እንተ ደኣ ተሲእካ ፈከቢር ኢሎሞ። ኢዘን ሕጂ ብዚ ክልተ ነገራት ኣለና ማለት እዩ። ኣልቅያም ኣሎ፣ ደው ምባል፣ ወተክቢር። ኢዘን ኢዛ ቁምተ ኢለ ሰላት፣ ኣብ ሰላት ደው ምስ በልካ ተክቢር ግበር ኢሎሞ። ثم اقرأ ما تيسر معك من القرآن፣ ብድሕሪኡ ዝተኸኣለካ ቅራእ ኢሎሞ። ثم اركع፣ ብድሕሪኡ ርኩዕ ግበር ኢሎሞ፣ حتى تطمئن راكعا። ثم ارفع፣ ርኩዕ ግበር ኢኻ፣ ኣብ ርኩዕ ድማ ጠማእኒና ግበር ኢኻ፣ ህድእ በል ኢሎሞ። ثم ارفع፣ ካብ ርኩዕ ድማ ተመለስ ኢሎሞ። ሕጂ እታ ርኩዕ ርኩን ኮይና ኣላ፣ እታ ጠማእኒና፣ ህድእ ምባል ርኩን ኮይና ኣላ። ካብኡ ድማ ተመለስ ኢሎሞ፣ እታ ምምላስ ድማ ርኩን ኮይና ኣላ። ኣብ ርኩዕ ጸኒሕካ ናብ ደው ምባል ትምለስ ማለት እዩ። حتى تعتدل قائما፣ ደው በል ኢኻ ምሉእ ብምሉእ ኢሎሞ። ብድሕሪኡ ثم اسجد ኢሎሞ። ስገድ፣ ስጁድ ትወርድ፣ በተን ሸውዓተ ክፍለ ኣካላትና ንሰግደን ማለት እዩ። ثم اسجد حتى تطمئن ساجدا፣ ኣብ ስጁድ ድማ ርግእ በል ኢኻ፣ ህድእ በል ኢኻ ኢሎሞ። ثم ارفع፣ ካብ ስጁድ ድማ ተመለስ ኢሎሞ። ሕጂ እታ ምምላስ ርኩን ትኸውን ኣላ። حتى تطمئن جالسا፣ እታ ኮፍ ምባል ድማ፣ ኮፍ ኢልካ ድማ ህድእ ኢልካ ክትጸንሕ ድማ፣ እዚኣ እውን ርኩን ትኸውን ኣላ። وافعل ذلك في صلاتك كلها ኢሎሞ። ኣብ ኩሉ ሰላትካ ከምዚኣ ጌርካ ስገድ ኢሎሞ። ነዚአን ሕጂ እንተ ደኣ ርኢናየን፣ ኩለን ተን ኣርካን ኣብዚ ኣትየን ኣለዋ። ምናልባሽ ዑለማ ተን ዝዛረቡለን፣ ኣወለን ኣተርቲብ ፍሉጥ እዩ። ነቢ ዓለይሂ ሰላቱ ወሰላም በዛ ዝዓለምዎ ተርቲብ ጌርካ፣ ኣወል ቅያም፣ ዳሕራይ ተክቢረት ልእሕራም፣ ዳሕራይ ቅርኣት ልፋቲሓ፣ እዚ ተርቲብ ምግባር ርኩን እዩ። እታ ጠማእኒና ድማ ርኩን ኮይና ኣላ። ከምኡ እውን ሱረት ልፋቲሓ ብዘይተዘከረትን፣ ላኪን ብኻሊእ ኣያ፣ ብኻሊእ ኣሓዲት፣ من لم يقرأ بفاتحة الكتاب فلا صلاة له ዝብል ስለ ዘሎ ርኩን እያ ኢሎም ዑለማ። እታ ተሻሁድ ድማ ኺላፍ በይነ ልዑለማ፣ ብፍላይ ተሻሁድ ልኣኺር ማለት እዩ። እዚኣ ድማ ነቢ ዓለይሂ ሰላቱ ወሰላም ንሰሓባ ክዕልምዎም ከለዉ፣ ናይ ኣምር ምልክት ስለ ዘለዎ ርኩን ኢሎም። ኢዘን እቲ ድሰግድ ሰብ እዘን ድተዘከራ ኣብዚ ሓዲስ ሙሲእ ሰላቲሂ፣ ንሰላቱ ዘበላሸወ፣ ነቢ ዓለይሂ ሰላቱ ወሰላም ክዕልምዎ ከለዉ ዝገለጹሉ፣ እዚአን ካብተን ኣርካን ዝኾና እየን ማለት እዩ። نسأل الله عز وجل أن يوفقنا لما فيه الخير والصلاح، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ብዛዕባ ሰላት ልእስቲኻራ። ሰላት ልእስቲኻራ ጠብዓን ከምቲ ፍሉጥ ብደይ ፈሪዳ፣ ፈርዲ ዘይኮነ፣ ክልተ ረክዓተይን ትሰግደን እየን ማለት እየን። እዚ ድማ እንታይ እዩ? ሓደ ጉዳይ ኣለካ ክትፍጽሞ ዝደለኻ፣ ተገበርክዎ ዶ ይሕሸኒ ወላ ተገደፍክዎ? እዛ ጉዳይ እዚኣ ተኣተኽዋ ዶ ይሕሸኒ ተዘይኣተኽዋ ንዝብል ኣብ ምጥርጣር ኣብ ትበጽሓሉ ግዜ ዱዓ ትገብር ማለት እዩ። ኣልእስቲኻራ ማለት ነፍሱ ዱዓ እዩ። اللهم إني أستخيرك بعلمك وأستقدرك بقدرتك ኢልካ ንረቢ ስብሓን ወተዓላ፣ እዚ ጉዳይ እዚ እንተ ደኣ ንዓይ ኼር ኮይኑ ናብኡ ኣግርሃለይ ኢኻ ትብል ኣለኻ። እንተ ደኣ ጸገምን ወይ ድማ ካሊእ ኼር ደይብሉ እንተ ደኣ ኮይኑ ድማ ካብኡ ድማ ኣልቅቐኒ ኢልካ ናብቲ ዝያዳ ዓጊብካሉ ደለኻ ድሕሪ እዚ ዱዓ ትብገስ ማለት እዩ። وبإذن الله عز وجل ድማ እቲ ጉዳይካ፣ እቲ ደሊኻዮ ዘለኻ ንሳ ዝበለጸት ክትኮነልካ ትኽእል። ወላ እኮ እቲ ዝደለኻዮ ድማ ወላ እንተ ደኣ ከምቲ ዝደለኻዮ እውን እንተዘይተረኺቡ፣ ረበል ዓለሚን ዱዓ ስለ ዝገበርካ፣ ስለ ለሚንካዮ ስለ ዘለኻ ድማ እዚ ኣምጺኡልካ ዘሎ ውጽኢት ንሱ ንዓኻ እቲ ደሓሸ እዩ ማለት እዩ። እምበር ሰላት ልእስቲኻራ ምስ ሰገድካ ዝኾነ ነገር ኣብ ነፍስኻ ዝረኣየካ ወይ ድማ ብሕልሚ ትሪኦ ነገር ዘለዎ ኣይኮነን። እንተ ደኣ ዝኾነ ጉዳይ እንተ ደኣ ኣለኩም ኮይኑ ኢሎም ነቢ ዓለይሂ ሰላቱ ወሰላም፣ إذا همه شيء፣ እንተ ደኣ ሓንቲ ጉዳይ ኣሸጊሩካ ኣሎ፣ ክገብሮ ዶ ኣይገብሮን፣ ወይ መገሻ ተኾይኑ ክገይሽ ዶ ክተርፍ ዶ ዝብል፣ ኣብዚ ግዜ እዚ ዱዓ ጌርካ ኣብታ ልብኻ ትወድቀልካ ብኣ ትብገስ ማለት እዩ ደኣ እምበር፣ ዝኾነ ይኹን ምልክታት ንኽትርኢ ትጽበየሉ ጉዳይ ኣይኮነን። والله أعلم وصلى الله وسلم على نبينا محمد. ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኣብ ጸጉሪ ርእስኻ ብፍላይ ድማ እንድሕሪ ዓስሪ ክኸውን ከሎ ዘይቲ ምግባር ንስያምካ የባላሹ ድዩ ዝብል፣ ላ ኣየባላሽውን እዩ። ምኽንያቱ ሕኛ ይኹን ከምኡ እውን ዘይቲ ይኹን ኣብ ርእስኻ ትገብሮ እዚ ንስያም ዋላ ሓንቲ ኣይነክእን እዩ። እቲ ንስያም ዘባላሹ ኣልኣክሉ ወሽሩብ፣ ምብላዕን ምስታይን ብኣፍካ ይኹን ወይ በፍንጫኻ ይኹን ወይ ብዝኾነ ይኹን ወይ ብመርፍእ ይኹን ከም መግቢ ኮይኑ ዘገልግል እንተ ደኣ በሊዕካ ወይ ድማኒ ኣልጅማዕ፣ ጾታዊ ርክብ፣ እዚ እቲ ንስያም ዝነክእ ወይ ዘባላሹ ደኣ እምበር ዘይቲ ኣብ ርእስኻ ምግባር ንስያም ኣየባላሽውን እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ።